ሰላም ክቡራት ተኸታተልቲ ቻናል ሎሚ ዓንቲ ድማ ብዛዕባ ዩኒትስ ኦፍ ሜዠርመንት ኢን ኮምፒተር ኢና ሒዝና መፂና ዘለና። እዚ ማለት እንታይ ማለት እዩ? ኣብ ኮምፒተርና ዝኣቱ መረዳእታ ይኹን ዳታ ስቶር ክንገብር እንተኮይንና ስቶሬጅ ዲቫይስ ብምንታይ ኢና ሜዠር ንገብሮ ዝብል እዩ። ልክዕ ሕዚ ናብ ሓንቲ በርሚል ማይ ክንመልእ ከለና ክንደይ ዓቐን ሒዙ ዝብል ሜዠር ንገብሮ ብምንታይ ድዩ? ብሊትር እዩ ወዲ ሓቀይ። ስለዚ ልክዕ ከምኡ ኣብ ኮምፒተር እውን ዳታ ኦር ኢንፎርሜሽን ስቶር ክንገብር ከለና ክንደይ ዝኣክል ቦታ ሒዙ ዝብል ናይ ባዕሉ ዝኾነ መለክዒ ወይ ከዓ ሜዠርመንት ኣለዎ ማለት እዩ። እዚ ሜዠርመንት እዚ ድማ ብምንታይ ይግለፅ እንድሕር ኢልና ብባይትስ እዩ ዝግለፅ ማለት እዩ። ስለዚ እዞም ባይታት እዚኣቶም እንደገና ካበይ ናበይ ክንደይ ከም ዝኾኑ እንደገና ሕድሕድ ክንርኢ ኢና። እዚ ክንብል ከለና እንታይ ማለት እዩ? ሕዚ ሓደ ፍለሽ ወይም ሓደ ሃርድ ዲስክ ክንደይ ዝኣክል ካፓሲቲ እዩ ዝሕዝ ክንብል እንተኮይንና ብባይታት ኢና ንገልፆ። እዚ ባይት እዚ እንደገና ናበይ ይመፅእ? ሓደ ባይት ማለት 8 ቢት ማለት እዩ። 8 ቢት ማለት እንታይ ማለት እዩ? 8 ኤዘር 0 ኦር 1 ማለት እዩ። ስለዚ እዚ ናብ ንዓበናዩ ክንከይድ ከለና ሓደ ኪሎ ባይት ማለት 1024 ባይትስ ማለት እዩ። ሓደ ሜጋ ባይት ማለት እንደገና 1024 ኪሎ ባይትስ ይኾን ኣሎ ማለት እዩ። ልክዕ ከምዚ ሓደ ሊትሮ ማለት ክንደይ ድዩ? 1000 ሚሊ ሊትር ወይም ደሞ ሓደ ኩንታል ክንብል ከለና 100 ኪሎ ከም ንብል መለክዒ ልክዕ ከምኡ ኣብ ናይ ኮምፒተር እውን ዳታ ወይ መረዳእታ ስቶር ክንገብር ከለና ሓደ ኪሎ ባይት ማለት ክንደይ እዩ ዝኸውን ዘሎ? 1024 ባይት ይኾን ኣሎ ማለት እዩ። ብኡ ልክዕ እንደገና ሓደ ሜጋባይት ክንደይ ይኸውን ኣሎ? 1024 ኪሎ ባይት ይኸውን ኣሎ ማለት እዩ። ሓደ ጊጋባይት ክኾን ከሎ 1024 ሜጋባይት ይኾን ኣሎ። ሓደ ቴራባይት ከዓ ክንደይ ይኾን ኣሎ? 1024 ጊጋባይት ይኾን ኣሎ። ሓደ ፔታባይት ክንብል ከለና እንደገና 1024 ቴራባይት ይኾን ኣሎ ማለት እዩ። ልክዕ ከምኡ እናበለ ይቕፅል ማለት እዩ። ስለዚ ንሕና ኮምፒተር ይኹን ፍለሽ ይኹን ሃርድ ዲስክ ኤክስተርናል ይኹን ክንገዝእ ከለና ሜዠርመንት ናይ ባዕሎም ክንደይ ጊጋባይት ይሕዝ ወይ ከዓ ክንደይ ቴራባይት ይሕዝ። ሕዚ ኣብ ሎሚ ዘለዉ ጀነሬሽን ኮምፒተራት ኢንተርምስ ኦፍ ቴራባይት እዮም ዳታ ሃርድ ዲስክ ዝሕዙ ማለት እዩ። ስለዚ ሃርድ ዲስክ ወይም ፍሌሽ ክንገዝእ ከለና ክንደይ ኪሎባይት ይሕዝ ክንደይ ቴራባይት ይሕዝ እናበልና ኢና ንገብር። ስለዚ እዚኣቶም እንታይ እዮም? ዩኒትስ ኦፍ ዋት ዩኒትስ ኦፍ ሜዠርመንት ኢን ኮምፒተር ንብሎም ማለት እዩ። ስለዚ ካብ ድሕሪ ሕዚ ኪሎባይት፣ ሜጋባይት፣ ጊጋባይት፣ ቴራባይት ክብለና ከሎ ሰብ ሓዱሽ ኣይኮነናን። እቲ ክንደይ ዝኣክል መረዳእታ ይሕዝ ልክዕ ከምዚ በርሚል ማይ ዝሕዞ ልክዕ ከምኡ ስቶሬጅ ዲቫይስ እውን ከምኡ ዝኣክል መረዳእታ እዩ ዝሕዝ። እቲ ዳታ እንደገና እንታይ ይበሃል? እቲ ዳታ እንደገና እንታይ እዩ? ኢት ከን ቢ ፎቶ ክኾን ይኽእል፣ ቪድዮ ክኾን ይኽእል፣ ኤኒ ቴክስት ክኾን ይኽእል፣ መፅሓፍቲ ክኾን ይኽእሉ፣ ኦድዮ ክኾን ይኽእሉ። እዚኣቶም ግን ክንደይ ዝኣክል ይሕዝ ማለት እዩ። ሌትሴይ ሕዚ ሓደ ቴራባይት ማለት ብጣዕሚ ዓብዪ ማለት እዩ። ዊች ሚንስ ዋት 1024 ጊጋባይት ማለት እዩ። ሓደ ቴራባይት ማለት እዩ። ፔታባይት ኮይኑ ካብኡ ዝለዓለ ማለት እዩ። ካብኡ ዝለዓለ ዊች ሚንስ ሕዚ ናይ ሃገራት ምናምን ዳታ እውን ክሕዝ ይኽእል። ናይ ሃገር ሙሉእ ከዓ ሓደ ፔታባይት እንደገና ክሕዝ ይኽእል ብኡ ልክዕ ማለት እዩ። ስለዚ እዚኣቶም እንታይ እዮም? ዩኒትስ ኦፍ ሜዠርመንት ኢን ኮምፒተር ኢልና ንፅውዖም ክኾኑ እዮም ማለት እዩ። እምበኣርክስ ሜዠርመንት ናይ ኮምፒተር ካብ ረኣና ሕዚ ድማ ብዛዕባ ታይፕስ ኦፍ ኮምፒተር ክንርኢ ኢና። ኮምፒተር ዓይነታት ክንርኢ ኢና። they can be categorized in two ways on based on size and on based on data handling capability. ሕዚ ብሳይዞም እና ብዳታ ሃንድሊንግ ካፓቢሊቲኦም ኮምፒተር ክንደይ ዓይነት ኮምፒተር እኒአው ኢልና ኣብ ሓሙሽተ ካታጎሪ ክንገብሮም ኢና ማለት እዩ። ምክንያቱም ሓሙሽተ ዓይነት ኮምፒተር እዮም እኒአው ቤዝድ ኦን ዘ ዳታ ሃንድሊንግ ካፓቢሊቲ ኤንድ ቤዝድ ኦን ዘ ሳይዝ ብሳይዞም እና ብዳታ ዝሕዝዎ ማለት እዩ። ልክዕ ከምቲ ዓንቲ ወይ ዝረኣናዮ ብዳታ ሜዠርመንት ክንደይ ዝኣክል ዳታ ሓደ ኮምፒተር ክሕዝ ይኽእል ኢና ኣብ ምንታይ ካታጎሪ ክንምድቦ ንኽእል እንደገና ሕዚ ነንሕድሕዶም ንኽእል ኢና። ሶ there are 5 types of computer based on the size and data handling capability. ናይ መጀመርያ እንታይ ይበሃል? ሱፐር ኮምፒተር ይበሃል። እቲ ካልኣይ እንደገና እንታይ ይበሃል? ሜይን ፍሬም ኮምፒተር ይበሃል። እቲ ሳልሳይ እንደገና እንታይ ይበሃል? ሚኒ ኮምፒተር ይበሃል። እቲ ራብዓይ እንታይ ይበሃል? ወርክ ስቴሽን ኮምፒተር ይበሃል። እቲ ሓምሻይና ናይ መወዳእታ ድማ እንታይ ይበሃል? ማይክሮ ኮምፒተር ኦር ፐርሰናል ኮምፒተር ዝሓዚ ንሕና ኣብ ኢድና ንሕዚ ዓይነት ኮምፒተር ይበሃል ማለት እዩ። ስለዚ እዚኦም እንደገና ነንሕድሕዶም እንታይ ምዃኖም ክንርኢ ኢና። እሺ ካብቲ ናይ መጀመርያ ክንጅምር ከለና ሱፐር ኮምፒተርስ ዝበሃሉ they are what? They are the biggest and fastest computers in terms of speed and in terms of processing data. ብጣዕሚ ዓበይትና ኣዝዮም ብጣዕሚ ፈጣናት ንብሎም ኢና ሱፐር ኮምፒተር ንብሎም ማለት እዩ። ሱፐር ኮምፒተርስ are designed such that
they are they can process huge amount of data like processing trillions instruction or data just in second ብጣዕሚ ዓብይ ኢንስትራክሽን ማለተይ ብጣዕሚ ኢን ትሪሊየንስ ዝኾኑ ኢንስትራክሽንስ ኢን ሰከንድ ፕሮሰስ ዝገብሩልና እንታይ ይበሃሉ ሱፐር ኮምፒውተር ይበሃሉ ማለት እሺ ሕዚ ድማ ካራክተሪስቲክስ ኦፍ ሱፐር ኮምፒውተር ንርኢ ናይ ሱፐር ኮምፒውተር ባህርያት ክንርኢ ከለና ሱፐር ኮምፒውተርስ አር ኮምፒውተርስ ዊች አር ዘ ፋስተስት ኤንድ they are also very expensive ብጣዕሚ ፈጣናት እዮም ብጣዕሚ ደሞ ክባራት እዮም it can calculate up to 10 trillion individual calculations per second this is also the reason which makes it even more faster እስካዕ ሱፐር ኮምፒውተራት እስካዕ 10 ትሪሊየን ዝኾኑ ኢንዲቪዥዋል ካልኩሌሽን ወይ ነንሕድሕድ ካልኩሌሽን ፐር ሰከንድ ካልኩሌት ክገብሩና ይኽእሉ እዮም እዚ ከዓ ኣዝዮም ብጣዕሚ ፈጣናት ምዃኖም እዩ ማለት እዩ እና ኣብ ምንታይ ንጥቀመሎም it is used in stock market or big organizations for managing the online currency world such as bitcoin cryptocurrency ሕዚ ኣብ ዓበይቲ ሱፐር ማርኬታት ወይ ስቶክ ማርኬት ዝኾኑ ድማ ክሪፕቶከረንሲ ንቢትኮይን ንምናምን ብጣዕሚ ሂጅ ዝኾኑ ኦርጋናይዜሽን ኢና ክንጥቀመሉ ንኽእል ሱፐር ኮምፒውተር ምክንያቱም ብጣዕሚ ክባር እዩ ኢንዲቪዥዋል ሰብ ወይም ደሞ ናይ ንእስ ዝበሉ ኦርጋናይዜሽናት ኦን ክገብርዎ ስለለይኽእሉ ብጣዕሚ ፈጣን ምዃኑና ብጣዕሚ ክባር ስለዝኾነ ዓበይቲ ነገራት እዩ ወይም ደሞ ምንታይ ክንጥቀመሉ ንኽእል ሳይንቲፊክ ሪሰርች ዝኾኑ ኤርያ ላይክ ኣናላይዚንግ ዳታ ኦብቴይኒንግ ፍሮም ኤክስፕሎሪንግ ሶላር ሲስተም ሳተላይትስ ብጣዕሚ ዓበይቲ ዝኾኑ ናይ ሪሰርች ስራሕቲ ናይ ምርምር እዩ ዝጠቕመና ሱፐር ኮምፒውተር ማለት እዩ ስለዚ ሱፐር ኮምፒውተር ኣዝዩ ፈጣን ብጣዕሚ ክባር ብ10 ትሪልየናት ዝኾኑ ካልኩሌሽን ኣብ ሰከንድ ካልኩሌት ገይሩ ክበና ዝኽእል ብጣዕሚ ኣድቫንስድ ዝኾኑ ሪሰርች ስራሕቲ ክንጥቀመሉ ንኽእል ዓይነት ኮምፒውተር እዩ ማለት እዩ ሕራይ እቲ ካልኣይ እንደገና እንታይ ይበሃል ሜን ፍሬም ኮምፒውተር ይበሃል ሜን ፍሬም ኮምፒውተርስ አር ዲዛይንድ ኢን ሳች ኤ ዌይ ዛት it can be support hundreds or thousands of users at the same time ሕዚ እዚ ሜን ፍሬም ኮምፒውተር ዝበሃል እንደገና ኣብ ሓደ ቦታ ኮፍ ኢሉ በማኢት ወይም በሻሕት ዝኾኑ ተጠቀምቲ ኣክሰስ ክገብርዎ ይኽእሉ እንደገና at the same time ሳይመልተነስሊ ዝተፈላለዩ ፕሮግራማት ከፊቶም ረን ክገብሩ ይኽእሉ ማለት እዩ ስለዚ ንሸሓት ሰባት ወይም ንኣማኢት ሰባት ኮምፒውተር ከጥቀም ዝኽእል ዓይነት ዓብዪ ኮምፒውተር እንደገና እንታይ ይበሃል ሜን ፍሬም ኮምፒውተር ይበሃል ማለት እዩ they can execute different process simultaneously ዝተፈላለዩ ፕሮሰሳት ዝተፈላለዩ ፕሮግራማት እንደገና ብሓደ ግዜ ከፊትና ክንጥቀም ይኽእል ሓዲኡ ወርድ ክጥቀም ይኽእል ሓዲኡ ኣዶቢ ፎቶሾፕ ክጥቀም ይኽእል ሓዲኡ እንደገና ፊልም ክርኢ ይኽእል ሓዲኡ ዝተፈላለየ ግን ምንም ቢዚ ከይኮነ ነሽሓት ወይም ነማኢት ሰባት ብሓደ ግዜ ኣክሰስ ክገብርዎ ዝኽእሉ ዓይነት ኮምፒውተር ዓብዪ ዝኾነ ኮምፒውተር እንደገና እንታይ ይበሃል ሜን ፍሬም ኮምፒውተር ይበሃል ማለት እዩ all those features make the mainframe computer ideal for big organizations like banking, telecom እና ካልኦት ሚሊተሪ ሴክተር ዝኾኑ ኣብ ባንኪ ኣብ ቴሌኮም ዘለዉ ሰባት ሜን ፍሬም ኮምፒውተር እዮም ዝጥቀሙ ምክንያቱም ኣብ ባንኪ ሕዚ ሓደ ዓብዪ ሜን ፍሬም ኮምፒውተር ይቕመጥ እሞ እቶም ብራንችታት ዘለዉ ሰባት ካብኡ ኣክሰስ እናገበሩ ካብኡ ወይም ደሞ ንዕኡ ኣብ ዝተፈላለዩ ቦታ ኮይኖም ኣክሰስ ክገብርዎ ይኽእሉ በማኢት ወይም በሸሓት ዝተቆፀሩ ፍቲ ባንኪ ነቲ ሜን ፍሬም ኮምፒውተር ኣክሰስ ክገብርዎ ይኽእል ዘሴም ኣብ ቴሌኮም ሴክተር እውን ሜን ፍሬም ኮምፒውተር ይጠቕመና እዩ ማለት እዩ እሺ ሕዚ ድማ ከምቲ ሱፐር ኮምፒውተር ዝረኣናዮ ካራክተሪስቲክስ ኦፍ ሜን ፍሬም ኮምፒውተር ክንርኢ ከለና ኢት ኢዝ ኦልሶ ኣን ኤክስፔንሲቭ ኦር ኮስትሊ ኮምፒውተር ያ እዚ እውን ኣማኢት ወይም ኣሽሓት ሰባት እንድሕር ብሓደ ግዜ ክጥቀም ኮይኑ ብጣዕሚ ክባር እዩ እና ማንም ሰብ ኢንዲቪዥዋል ኦን ክገብሮ ወይም ደሞ ክገዝኦ ይኽእልን ኢት ሃዝ ሃይ ስቶሬጅ ካፓሲቲ ኤንድ ግሬት ፐርፎርማንስ ዝለዓለ ስቶሬጅ ካፓሲቲ እውን ኣለዎ ካብኡ እንደገና ፅቡቅ ፐርፎርማንስ እውን ኣለዎ ማለት እዩ ምስቶም ካልኦት ብዘይ ሱፐር ኮምፒውተር ምስቶም ካልኦት ክንወዳድሩ ከለና ኢት ካን ፕሮሰስ ሂጅ ኣማውንት ኦፍ ዳታ ላይክ ዳታ ኢንቮልቭድ ኢን ባንኪንግ ሴክተር ዓብዪ ዳታ ኢለንቀሳቀስ ወይም ፕሮሰስ ዝገብር ከም ልክዕ ከም ባንክ ዘሎ ናይ ፕሮሰስ ትራንዛክሽን ዝተፈላለዩ ትራንዛክሽን ካብ ዝተፈላለዩ ብራንችታት ትራንዛክሽን ከካይድ ይኽእል እዩ ስለዚ it runs smoothly for long time and has long life እዚ እንደገና ብዙሕ እንደገና ዕድመ ይህቦ ማለት እዩ ኣስተማማኝ እዩ ቶሎ ልበላሽ ዓይነት ኮምፒውተር ይኮነን ሜን ፍሬም ኮምፒውተር ማለት እዩ እቲ ሳልሳይ ድማ ሚኒ ኮምፒውተር እንትኸውን ሚኒ ኮምፒውተር is a medium size multi processing system in this type computer there are two or more processors that can support for up to 200 users at a time ሕዚ እዚ እንደገና ካብ 4 ክሳብ 200 ዓይነት ዩዘራት ከጥቀመና ዝኽእል ዓይነት ኮምፒውተር እንትኸውን ክልተና ካብ ክልተ ንላዕሊ ድማ ፕሮሰሰራት ክህልይዎ ይኽእሉ እዮም ሚኒ ኮምፒውተርስ አር ዩዝድ ኢን ዘ ፕሌስ ላይክ ኢንስቲትዩት ኦር ዲፓርትመንትስ ፎር ዲፍረንት
works like billing, accounting, inventory management. It is smaller than mainframe computer but larger in comparison with microcomputer. ሕዚ ምስ ማይክሮኮምፒውተር ክንወዳድሮ ከለና እዚ ሚኒ ኮምፒውተር ዝበሃል ዝዓበየ እንትኸውን ካብ ሜን ፍሬም እንደገና ዝነኣሰ እዩ ግን እሽካዕ 200 ዩዘራት ኣክሰስ ክገብርዎ ዝኽእሉ እዮም ኣብ ዝተፈላለዩ ናይ ኣካውንታንት ስራሕቲ ክሰርሑ ሰባት እዚ ሚኒ ኮምፒውተር ገዚኦም ኮፍ ኣቢሎም ዝተፈላለዩ ሰባት ካብኡ ዳታ ፕሮሰስ እናገበሩ ክጥቀሙ ይኽእሉ እዮም ኣብ ካሊእ እንደገና ኣብ ኢንስቲትዩታት ኣብ ንእስ ንእስ ዝበለ ኣብ ዲፓርትመንት ኣብ ዩኒቨርሲቲ ምናምን ክኸውን ከሎ ሚኒ ኮምፒውተር እዮም ዝጥቀሙ ዝኽእሉ ማለት እዩ እዚ እንደገና ብካፓሲቲኡ ካብ ሜን ፍሬም ዝነኣሰ ኮይኑ ካብ ማይክሮ ኮምፒውተር እንደገና ንእሽተይ ከፍ ዝበለ እዩ ማለት እዩ ልክዕ ከምቲ ሜን ፍሬም ሱፐር ኮምፒውተር እንደገና ካራክተሪስቲክስ ኦፍ ሚኒ ኮምፒውተር ክንርኢ ከለና ኢትስ ዌይት ኢዝ ሎው ብጣዕሚ ቀሊል እዩ ክብደቱ ምክንያቱ ካብ ቦታ ናብ ቦታ ሒዝናዮ ክንዘውር ስለንኽእል ካብ ቦታ ናብ ቦታ ክንቅይር ስለንኽእል ማለት እዩ እዚ ክንብል ከለና ግን ምስ ሱፐር ኮምፒውተርና ሜን ፍሬም ኣወዳዲርና እዩ ቢካዝ ኦፍ ኢትስ ሎው ዌይት ኢት ኢዝ ኢዚ ቱ ካሪ ኤኒዌር ለስ ኤክስፔንሲቭ ያው ዝረኸሰ እዩ ምስቶም ላዕለዎት ክንወዳድሮ ከለና ምስ ሜን ፍሬም እና ምስ ሱፐር ኮምፒውተር እንደገና ምስ ማይክሮ ኮምፒውተር ክንወዳድሮ ከለና ኢት ኢዝ ቬሪ ፋስት እዩ ሚኒ ኮምፒውተር ማለት እዩ alright እቲ ራብዓይ ድማ ወርክ ስቴሽን ኮምፒውተር እንትኸውን ወርክ ስቴሽን ኮምፒውተር is what designed for technical or scientific applications it consists of fast microprocessor with large amount of RAM and huge speed graphics adapter it is single user computer it is generally used for scientific ታስክስ ዊዝ ግሬት አኪሬሲ እዚ እንደገና ካብቲ ፐርሰናል ኮምፒውተር ንብሎ ዝሐሸ እንትኸውን ወርክ ስቴሽን ኮምፒውተር ዝበሃል ዲዛይን ተገበረ ቴክኒካልና ሳይንቲፊክ ዝኾኑ ኣፕሊኬሽናት እዩ ዝሐሸ ፈጣን ማይክሮ ፕሮሰሰርና ዓብዪ ራም እና ስቶሬጅ ዲቫይስ ክህሉ ይኽእል እዩ ስለዚ እዚ እንደገና ካብቲ ፐርሰናል ኮምፒውተር ንእሽተይ ዝሐሸ ኮይኑ ካብ እቶም ላዕለዎት ዝገለፅናዮም እንደገና ንእሽተይ ብፍጥነቱ ይኹን ብሳይዙ ከምኡ እውን ብስቶሬጅ ካፓቢሊቲኡ ንእሽተይ ድኽም ዝበለ እዩ ማለት እዩ characteristics of workstation computer ክንርኢ ከለና እንደገና they are expensive or high cost when they are comparing with personal computer they are exclusively made in complex work purpose it provides large storage capability with better graphics and more powerful CPU when compared with PC ሕዚ ታዲዩ ዝለዓለ storage capability ኣለዎም when we are comparing with personal computer እና better graphics adapter እውን ኣለዎም powerful ዝኾነ CPU እውን ኣለዎም ማለት እዩ እና ንምንታይ ይጠቕሙና እዚ ወርክ ስቴሽን ኮምፒውተር እንደገና ንኣኒሜሽን ስራሕቲ ንዳታ ኣናሊሲስ ብጣዕሚ ሂጅ ዝኾነ ዳታ ኣናሊሲስ ንምክያድ ንኣውቶካድ ይጠቕመና ንኦዲዮ እና ቪድዮ ክሪኤሽን እና ንኤዲቲንግ ድማ ይጠቕመና ማለት እዩ እዚ ወርክ ስቴሽን ኮምፒውተር ዝበሃል ማለት እዩ ናይ መወዳእታ ድማ ፐርሰናል ኮምፒውተር ወይም ደግሞ ማይክሮ ኮምፒውተር ዝበሃል እንትኸውን ኢት ኢዝ ኦልሶ ዲዛይንድ ፎር microcomputer it is basically general purpose of computer and designed for individuals ንሕብር ሰብ ንሓደ ሰብ ጥራሕ ከጥቅም ዝኽእል ዓይነት ስፔሲፊኬሽን ተገይሩ እዩ ተሰሪሑ it consists of microprocessor as a central processing unit memory input device output device እዚኦም ኩሎም ዘጠቃለለ እንትኸውን ግን ንሓደ ሰብ ኣብ ሓደ ግዜ ከጥቅም ተባሂሉ ዝተሰርሐ እዩ ልክዕ ከም ኣብ ቢሮና ወይም ደግሞ ገዛና ንጥቀመሉ ዴስክቶፕ ወይም ደግሞ ኣብ ኢድና ሒዝናዮ ንኸይድ ላፕቶፕ እዚኣቶም እንታይ ይበሃሉ ፐርሰናል ኮምፒውተር ወይም ደግሞ ማይክሮ ኮምፒውተርስ ይበሃሉ ማለት እዮም እስቲ ናይዚኣቶም እንደገና ካራክተሪስቲክስ ንርአ እዚኦም እንደገና ልክዕ ከም እቶም ላዕለዎት ክንርኢ ከለና ካራክተሪስቲክስ ኦፍ ማይክሮ ኮምፒውተር ኦር ፐርሰናል ኮምፒውተር ብጣዕሚ ኣዝዮም it is smallest in size ብጣዕሚ ኣዝዮም ኣናእሽተ እዮም it is designed for personal use ንፐርሰናል ዩዝ እዮም ዲዛይን ተገይሮም and it is easy to use እና ብጣዕሚ ቺፕ እዮም ክትጥቀመሎም እውን ቀለልቲ እዮም እና ምስ ካልኦቶም ክነፃፀሩ ከሎም ብዋግኦም እውን ኣዝዮም ዝቐነሱ እዮም ማለት እዩ እምበር ክስቡራት ተኸታተልቲ ቻናልና ሎማዓንቲ ዘዘጋጀናዮ ብዛዕባ ሜዠርመንት ኦፍ ዳታ ኢን ኮምፒውተር እና ብዛዕባ ታይፕስ ኦፍ ኮምፒውተር ነዚኦም ይመስሉ ነይሮም ኣስተያየት ሃሊኩም ኣብ ኮሜንት ፅሓፉና እንድሕር ተመቺኩም ደሞ ላይክ ሼር ግበሩ ነዚ ፕሮግራም ዝሓደሽቲ ዝኾንኩም ሰባት ድማ ፕሊዝ ሰብስክራይብ ገይርኩም ነዚ ቤተሰብ እዚ ኣባል ኮኑ ይቐኒለይ